ዳግማይ ሰላምታና ይብጻሕኩም። ከመይ ትሓድሩ ዝኸበርኩም ሰማዕትና? ዜና እንሆ። ብቐዳምነት ኣርእስተ ዜና። ፕረዚደንት ኢሳያስ ኣፈወርቂ ናይ ኢትዮጵያ ዑደቱ ይቕጽል ኣሎ። ትካላት ጥዕና ንኡስ ዞባ ሓልሓል ዝህብኦ ዘሎ ኣገልግሎት ክብ እናበለ ከም ዝመጸ ተገሊጹ። ብምኽንያት ኮሮና ቫይረስ ንዝወጸ መምርሕታት ዝጠሓሳ መኻይን ተቐጺዐን። ኣብ ታንዛንያ ዝርከብ ጎቦ ኪሊማንጃሮ ባርዕ ጫካ ተኸሲቱ። ቱርክን ግሪኽን ዳግማይ ኣብ ምትፍናን ኣትየን። ዜና ብዝርዝር። ፕረዚደንት ኢሳያስ ኣፈወርቂ፣ ቀዳማይ ሚኒስተር ፈደራላዊት ዲሞክራሲያዊት ሪፓብሊክ ኢትዮጵያ ዶክተር ኣብይ ኣሕመድ ብዝገበረሉ ዕድመ መሰረት፣ ኣብ ኢትዮጵያ ናይ ሰለስተ መዓልታት ናይ ስራሕ ምብጻሕ ይፍጽም ኣሎ። ትማሊ 12 ጥቅምቲ ሰዓት 9 ንግሆ ኣብ ከተማ ጅማ ክልል ኦሮሚያ ኣብ ዝበጽሓሉ፣ ፕረዚደንት ኢሳያስ፣ ቀዳማይ ሚኒስተር ፈደራላዊት ዲሞክራሲያዊት ሪፓብሊክ ኢትዮጵያ ዶክተር ኣብይ ኣሕመድ፣ ሚኒስተር ጉዳያት ወጻኢ ኣቶ ገዱ ኣንዳርጋቸው፣ ከምኡውን ኣብ ሚኒስትሪ ጉዳያት ወጻኢ ስቴት ሚኒስተር ኣቶ ሬድዋን ሑሰን ኣብ መዕርፎ ነፈርቲ ጅማ ኣባ ጅፋር ተቐቢሎሞ። ብድሕሪ እዚ ፕረዚደንት ኢሳያስ ብቀዳማይ ሚኒስተር ዶክተር ኣብይ ኣሕመድ ተሰንዩ ኣብ ዩኒቨርሲቲ ጅማ ዑደት ብምግባር ንዝተፈላለየ ክፍልታት ናይቲ ዩኒቨርሲቲን ሲቪካዊ ማዕከን ሃጫሉ ሁንዴሳን ተዘዋዊሩ ተዓዚቡ። ኣብ ሰዓታት ቀትሪ ድማ ፕረዚደንት ኢሳያስ ኣፈወርቂ ብቀዳማይ ሚኒስተር ኣብይ ኣሕመድ ተሰንዩ ኣብ ክልላት ኦሮሚያን ደቡብን ዝካየድ ዘሎ ልምዓታዊ ፕሮጀክትታት ተዓዚቡ። ኣብዚ ዑደት እዚ ፕረዚደንት ኢሳያስ ኣብ ጅማ ዞን ዝርከብ ሕርሻ ቡንን ኣብኡ ዝግበር ዘሎ ወፍርን ከምኡውን ኣብ ክልል ደቡብ ዝርከቡ ክልተ መደበራት መመንጨዊ ጸዓት ኤሌክትሪክ ግልገል ግቤ 3ን ግልገል ግቤ 4ን በጺሑ። ኣብ ጅማ ዞን ጎማ ወረዳ ዝለምዕ ዘሎ ቡን ክልስ ማለት ሃይብሪድ ዓይነት ኮይኑ ብ200,000 ተኽሊ ተፈቲኑ ኣብ ውሽጢ 2 ዓመት ጽቡቕ ምዕባለ ዘርኣየን ንሰፍሒ ልምዓት መርኣያ ዝኾነን ምዃኑ ኣብቲ ኣጋጣሚ ቀዳማይ ሚኒስትር ኣብይ ኣሕመድ ንፕረዚደንት ኢሳያስ ኣፈወርቂ ገሊጹሉ። እቶም ኣብ ክልል ደቡብ ፈለግ ኦሞ ብምግዳብ ዝህነጽ ዘለዉ ማእከላት ምምንጫው ጸዓት ኤሌክትሪክ ድማ ግልገል ግቤ ቁጽሪ 3 ድሮ ህንጸት ተዛዚሙ 1885 ሜጋዋት ዘመንጩ ክኸውን እንከሎ፣ ግልገል ግቤ ቁጽሪ 4 ድማ 2200 ሜጋዋት ንምምንጫው ዝዓለመ ኣብ መስርሕ ህንጸት ዝርከብ ምዃኑ ተሓቢሩ። ፕረዚደንት ኢሳያስ ኣብ ኢትዮጵያ ኣብ ዝጸንሓሉ ምስ ቀዳማይ ሚኒስተር ዶክተር ኣብይ ኣሕመድ ዝምድና ኤርትራን ኢትዮጵያን ኣብ ምድልዳል ከምኡውን በጺሕዎ ዘሎ ደረጃ ብምግምጋም ንቕድሚት ዝስጉመሉ ኣገባባትን ስጉምታትን ክመያየጡ ትጽቢት ይግበር ኣሎ። ብተመሳሳሊ ንክልቲኦም ወገናት ኣብ ዘገድሱ ዞባዊ ጉዳያት ብሓፈሻ ኣብ ምትሕብባር ቀርኒ ኣፍሪቃ ብዝምልከት እውን ክዝትዩ ምዃኖም ብተወሳኺ ተሓቢሩ። ሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕረዚደንት ኣቶ የማነ ገብረኣብን ምስ ፕረዚደንት ኢሳያስ ኣፈወርቂ ሓቢሮም ገይሾም ኣለዉ። ትካላት ጥዕና ንኡስ ዞባ ሓልሓል ሓድሽ መሳርሕታት ብምትእትታውን መጸበዪ ነፍሰ ጾራት ብምስራሕን ዝህቦ ዘሎ ኣገልግሎት ካብ ግዜ ናብ ግዜ ክብ እናበለ ከም ዝመጸ ተገሊጹ። ኣብ ምምሕዳር ከባቢ መለብሶ ቤተ ፈተነ ከም ዝተኸፍተ፣ ኣብ ሓልሓልን መለብሶን ድማ መጸበዪ ሓረሳት ከም ዝተሃንጸ ዝሓበረ ሓላፊ ቤት ጽሕፈት ጥዕና ንኡስ ዞባ ሓልሓል ነርስ ኣብርሃም ሰለሙን፣ እተን ትካላት ጥዕና ኣብ ርእሲ እቲ ኣብ ክንክን ነፍሰ ጾራት፣ ሕርሲ፣ ክታበት፣ ወለንታዊ ምርመራ ደም፣ ቀዳማይ ረድኤት፣ ሽኮርያ፣ ጸቕጢ ደምን ፋርማሲን ዝህቦ ዘሎ ኣገልግሎት ጥዕናዊ ኣፍልጦ ህዝቢ ንምብራኽ ቀጻሊ ኣስተምህሮታት ከም ዘካይዳ ገሊጹ። ነተን ካብ ትካላት ጥዕና ምሕድግ ዝበላ ዓድታት ኣጋር ሓኻይም ወርሓዊ ብምኻድ ኣገልግሎት ክረኽቡ ከም ዝግበር ብምሕባር ድማ፣ ካብ ጥሪ ክሳብ ሰነ ናይዚ ዓመት እዚ ምስ ናይ ዝሓለፈ ዓመት ክነጻጸር እንከሎ ዕብየት ከም ዘርኣየ ብተወሳኺ ተገሊጹ። ብዝተዋህበ ዘየቋርጸ ኣስተምህሮ ሕማም ዓሶ ዘጸግም ከም ዘይኮነ ብምግላጽ ድማ፣ ነርስ ኣብርሃም ከባብያዊ ንጽህና ንምርግጋጽ ኣብ 35 ዓድታት ንኡስ ዞባ ዘለዉ 36,000 ነበርቲ ብኮም ዝሰረቱ ዘካይዱ ዘለዉ ንጥፈት ተጠቀምቲ ዓይኒ ምድሪ ክኾኑ ከም ዝበቕዑ ኣብሪሁ። ኣብ ምምሕዳር ከባቢ ቀርጸት ብ7.5 ሚልዮን ናቕፋ ዝተሃንጸት ክፍልታት መዋልዳን መርኣዪ ሕሙማት፣ ክታበት፣ ቤተ ፈተነ፣ ፋርማስን መንበሪ ሞያውያንን ዘለዋ መደበር ጥዕና ሞያውያን ተመዲቦምላ ናውቲ ይዋርድላ ከም ዘሎን ኣብ ቀረባ እዋን ንጥፈታታ ተጅምር ምዃናን ወኪል ኤሪና ካብቲ ቦታ ሓቢሩ። ኣብ ንኡስ ዞባ ሓልሓል ዛጊት ኣገልግሎት ዝህባ ዘለዋ ሓንቲ ማእከልን ክልተ መደበራት ጥዕናን ከም ዘለዋ ብተወሳኺ ተፈሊጡ። ኣብ ኣብዚ ቅንያት እዚ ብምኽንያት ኮሮና ቫይረስ ንምንቅስቓስ መኻይን መንግስቲ ዘውፅኦ መምርሒ ዝጠሓሱ ብርክት ዝበሉ መራሕቲ መኻይን ከም ዝተቐጽዑ ኣዛዚ ፖሊስ ትራፊክ ዞባ ማእከል ሌተናል ኮሎኔል ታደሰ ብርሃነ ሓቢሩ። እቶም መራሕቲ መኻይን ገሊኦም ናይ መኪና መንቀሳቐሲ ፍቓድ ዘይብሎም፣ ገለ ድማ መንቀሳቐሲ ፍቓድ መኪና ዘለዎም ካብ ዝተፈቕደሎም ገደብ ሰዓታት ዘሕለፉን ኣብ ዘይተፈቕደሎም ቦታታት ዝተረኽቡን ምዃኖም ተገሊጹ። ብዘይካዚ ገለገለ መራሕቲ ናይ ጽዕነት መኻይን ንብረት ጥራሕ ክጽዕኑ እናተገብኦም ሰባት ከመላለሱ ዝተረኽቡ እውን ገንዘባዊ መቕጻዕቲ ከም ዝተበየነሎም ሌተናል ኮሎኔል ታደሰ ብተወሳኺ ገሊጹ። ካብ መቕጻዕቶም ከይተማህሩ ብተደጋጋሚ መምርሒ ጥሒሶም ንዝንቀሳቐሱ መራሕቲ መኻይን ናብ ጨንፈር ሕግን ስርዓትን ዞባ ማእከል ብምስግጋር ከቢድ መቕጻዕቲ ከም ዝተዋህቦም ብምግላጽ ድማ ኣብ ዝሓለፈ ሰለስተ መዓልታት 153 መኻይን ከም ዝተቐጽዓ ብምግላጽ መራሕቲ መኻይን ብሕጊ ክምእዘዙ ኣዘኻኺሩ። ኣባላት ፖሊስ ትራፊክ መምርሕታት መንግስቲ ንምክልኻል ኮሮና ቫይረስን ሕግታት ትራፊክን ከኽብሩ ኣብ ሰለስተ እብረ ተኸፋፊሎም ብኣጋርን ሞተር ሳይክልን ን24 ሰዓታት ኣብ ስራሕ ተዋፊሮም ከም ዘለዉ ካብ ህዝባዊ ርክባት ፖሊስ ኤርትራ ዝተረኽበ ሓበሬታ ኣነጺሩ። እዚ ድምፂ ሓፋሽ ኤርትራ እዩ። ቱርኪ ናብቲ ምስ ግሪክ ኣተፋኒንዋ ዝርከብ ምብራቓዊ ማእከላይ ባሕሪ ኣብ ዳህሳስ ባህርያዊ ጋዝ እትነጥፍ ሓዳሽ መርከብ ትማሊ 12 ጥቅምቲ ከም ዘዋፈረት ተገሊጹ። ሓይሊ ባሕሪ ቱርኪ ኣብ ዘውፅኦ መግለጺ እታ ናይ ዳህሳስ መርከብ ጎኒ ጎኒተን ንተመሳሳሊ ዕላማ ኣብቲ ማያዊ ኣካል ተዋፊረን ዝነበራ መራኽብ ንዝመጽእ 10 መዓልታት ክተዋፍር ምዃና ኣፍሊጡ ኣሎ። ሚኒስትሪ ጉዳያት ወጻኢ ግሪክ ኣብ ዘውፅኦ መግለጺ ስጉምቲ ቱርኪ ንዞባዊ ሰላምን ምርግጋእን ብቐጥታ ብኣሉታ ዝጸሉ ሓደገኛ ስጉምቲ ምዃኑ ብምግላጽ ከቋርጾ ጸዊዑ። እቲ ሚኒስትሪ ብተወሳኺ ዳህሳስ ክካየደሉ ተወጢኑ ዘሎ ክፋል ምብራቓዊ ማእከላይ ባሕሪ ኣስታት 12 ኪሎ ሜትር ካብ ወሰናስን ሃገሩ ርሒቑ ዝርከብ ብምዃኑ ኣብ ትሕቲ ዝኾነ መለክዒ ተቐባልነት ከም ዘይብሉ ገሊጹ። እዚ ሓድሽ ምዕባለታት ቱርክን ግሪክን ዘለዎን ኣፈላላይ ብዲፕሎማስያዊ ዘተ ንምፍታሕ ከም ዝተረዳድኣ ኣብ ዝግለጸሉ ዘሎ እዋን እዩ ዝስዕብ ዘሎ። በዚ ድማ እቲ ሰላማዊ መዓልቦ ክርከቦ እዩ ተባሂሉ ተስፋ ተነቢርዎ ዝጸንሐ ጉዳይ ምብራቓዊ ማእከላይ ባሕሪ ዳግማይ ናብ ቀረባ መንገዲ ኣምሪሑ ከም ዘሎ ብተወሳኺ ንምፍላጥ ተኻኢሉ ኣሎ። ቱርኪ ኣብ ምብራቓዊ ማእከላይ ባሕሪ ተካይዶ ዝነበረት ዳህሳስ ባህርያዊ ጋዝ ንዲፕሎማስያዊ ዘተ ባብ ንምርሓው ብምባል ኣብ መፋርቕ ዝሓለፈ ወርሒ መስከረም ከም ዘቋረጸቶ ዝፍለጥ እዩ። ኣብ ምጅማር እዚ ወርሒ ኣኼባ ዘካየደ ኤውሮጳዊ ሕብረት ቱርኪ ኣብ ምብራቓዊ ማእከላይ ባሕሪ ተካይዶ ዘላ ዳህሳስ ብምቁራጽ ናብ ናይ ዘተ መኣዲ ምስ ዘይትምለስ ኣብ ልዕሊኣ ተሪር ስጉምቲ ክወስድ ምዃኑ ኣጠንቂቑ ኣሎ። ኣብ ኣህጉር ኣፍሪቃ ካብ ዝርከቡ ጎቦታት ብንውሓቱ ብቐዳማይ ደረጃ ዝስራዕ ኣብ ታንዛንያ ዝርከብ እምባ ኪሊማንጃሮ ብ11 ጥቅምቲ ዛጊት ጠንቁ ብዘይተነጸረ ምኽንያት ንዝተኸስተ ሓደጋ ባርዕ መሮር ኣብ ትሕቲ ቁጽጽር ንምውዓል ሓያል ጻዕሪ ይካየድ ከም ዘሎ ተፈሊጡ። በቲ ሓደጋ ኣብ ልዕሊ እቲ ህቡብ መስሕብ በጻሕቲ ዝኾነ ጎቦ ዝርከብ ሃብቲ ገረብን እንስሳ ዘገዳምን ዕንወት ምውራዱ ተገሊጹ ኣሎ። ኪሊማንጃሮ ካብ ጽፍሒ ባሕሪ ኣስታት 6,000 ሜትሮ ብራኸ ከም ዘለዎን ዓመታዊ ልዕሊ 50,000 በጻሕቲ ከም ዘእንግድን ጸብጻባት ይሕብሩ። ዝኸበርኩም ሰማዕትና ዜና ቅድሚ ምፍጻሙ ኣርእስታቱ ክደግመልኩም። ፕሬዚደንት ኢሳያስ ኣፈወርቂ ኣብ ኢትዮጵያ ናይ ሰለስተ መዓልታት ናይ ስራሕ ምብጻሕ ይፍጽም ኣሎ። ትካላት ጥዕና ንኡስ ዞባ ሓልሓል ሓድሽ መሳርሕታት ብምትእትታው ኣገልግሎተን ክብ ኣቢለን። ቱርኪ ኣብ ምብራቓዊ ማእከላይ ባሕሪ ኣብ ዳህሳስ ባህርያዊ ጋዝ እትነጥፍ ሓዳሽ መርከብ ኣዋፊራ። ኣብ ታንዛንያ ዝርከብ እምባ ኪሊማንጃሮ ንዝተኸስተ ሓደጋ ባርዕ መሮር ኣብ ትሕቲ ቁጽጽር ንምውዓል ሓያል ጻዕርታት ይካየድ ከም ዘሎ ተገሊጹ። ዜና በዚ ይፍጸም።